እቲ 500 ብረትሲ ኣብ በትሪ እዩ ተለዊጡ ዝወደይ። ስብሓት ኤፍሬም፣ ጀነራል ስብሓት ኤፍሬም ማለት እዩ። ሕጂ ደይበ እቲ ኩነታት ክንዛረብ ኢልና ኮፍ ኢልና ጀሚርናዮ። ዳሕራይ ጸኒሑ ብላታ መጽእ። ብሪጌደር ጀነራል ተኪኤ። ተኪኤ። ናይ ከቢድ ብረት። እሱ መጽእ እሞ፣ ብድሕሪሲ ገባር ተመሲሎም፣ ደቂ እቲ ከባቢ መሲሎም ዝንቀሳቐሱ ኣለዉ። ከምኡ ሒዝና 68 ከባቢ እዩ ተሰሊፉ። ስለዚ ብዙሕ ሓላፍነታትን ሓያል ተመክሮን እዩ ነይርዎ። ሕጂ ንቁሩብ ኣዋርሕ ክተርፋ ከሎ፣ እዚ ኩሉ መሪር ግዜ ተቋቋዒሱሲ፣ እታ ምስውኡ ኩሉ ሰብ እዩ ተሰሚዕዎ። መስዋእቱ ከዓኒ ዘሰንብደካ። ሽዑሲ፣ ከምቲ ዘዕለሉኒ ዳሕራይ ብዛዕባ መስዋእቱስ ከመይ ገይሩ እዩ ተሰዊኡ ምስ በልክዎምሲ፣ ዋይ ደቀይ ኢሉ ወጽእ ካብታ ኮፍ ኢልዋ ነበረ። ኣብኦም ኣይኮነትን ወዲቓ። ኣብቲ ስግር እያ ወዲቓ። ግን እሱ ሂም ምሰለ፣ ዋይ ደቀይ ኢሉ፣ እቶም ኦፐሬተራት ኣብኡ ስለ ዝነበረ ነጢሩ ወጺኦም ዝብሎ። ዋይ ደቀይ ኢሉ ወጺኡ። ከመይ ቀኒኹም ዝኸበርኩም ተኸታተልቲ መደብና? ምስጉን ዘርኣየ ኣብ ኤሪትራ ሚድያ ኔትወርክ ፈራዳይ ሾው። ዶክተር ተኸስተ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ። ሎሚ መበል 22 ክፋል ኢና ክንቅጽል። ቁሩብ ንኣሽቱ ርእይቶ ኣቐድም ኣቢለ ክነግረካ እሞ፣ ድሓር ናብቲ ቃለ መጠይቕና ክንኣቱ። መጀመርያ ንዓይ ትነቅፍ ሰብ እያ። ኣበባ ተኽላይ ትበሃል። ወዲ ፈራዳይ፣ መደብኩም ብጣዕሚ ጽቡቕ እዩ፣ ግን በጃኻ፣ በጃኻ ኣይትኹለፍዎ እያ ትብለኒ። ከሰስኻ ብዙሓት ኣለዉ ማለት እዩ። እወ። ካልኦት እውን ይብሉ እዮም። እሳ ጥራይ ኣይኮነትን። ግን ዝተረዳዳእናሉ ጉዳይ እዩ። ኣነን ዶክተርን እቲ ምብታኽ ብመደብ ኢና ኣቐድም ኣቢልና ነቲ ፕሮግራም ንዘራረበሉ ስለ ዝኾንና፣ ምብታኽ ግድነት ክህሉ እዩ። እቲ ምብታኽ ኤነርጂ ክንህቦ ነቲ ትረኻ ደኣ እምበር ካልእ ምኽንያት የብሉን። ተበቲኹ ማለት ከኣ ኣይኮነን። ምዕራፋት እዩ። ምዕራፋት፣ ምዕራፋት ክንገብረሉ ስለ ንደሊ ጥራይ እዩ። በዚ ክትርድኡና ተስፋ ይገብር። ሓደ ሚኪኤል ዘካርያስ ዝበሃል፣ ሓደራ ነዛ መደብ እዚኣ ከይተቋርጻ ወዲ ፈራዳይ ይብለኒ ኣሎ። ክሳብቲ ዝኾነት ክትከዶ እያ። ንዓኻ ጥራይ ኣይኮነን ኢልካ ንኹላህና እያ እዚኣ ሓደራ እዚኣ። ሓደራ እዚኣ። ናትካ ጥራይ ትግበር። ኣብ ልዕሊኡ፣ ሓደ ሰብ ትዝክር እንድሕር ኮይንካ ኣብ መበል 14፣ 15 ኣቢልና ከለና፣ ኖ፣ ኖ፣ ኣይኮናን ከማን፣ ኣብ 12 ኣቢልና ከለና፣ እዚ መደብ እዚ ክሳብ 20 ኤፒሶድ ክትገብርዎ ኣለኩም፣ ክፋላት ከተብጽሕዎ ኣለኩም ኢሉና። ሓሊፍናዮ ኣለና በሎ። እዚ ተኸታተሊ መደብና ካብ 20 ሓሊፍና ናብ 22 ሎማዓንቲ በጺሕና ኣለና። በዚ ኣቢለ ተኺለ ናብቲ ክስታይ ክኣቱ፣ ብዙሓት እዮም ርእይቶ ዝህቡና ዘለዉ፣ ብዙሓት እዮም ምስጋና ዘቕርቡልና ዘለዉ፣ ከምዚ ነቐፌታ እውን ናይ ትቑረጽ ዝብል ገለ የቕርቡልና ኣለዉ። ንኹሎም ሓደ መዓልቲ ገለ መደብ ግብር ኣቢልና እተን ኣገደስቲ ተገደስቲ ነጥብታት ክንዛረበሎም እንተንኽእል ከመይ ይመስለካ? ኣን ጽቡቕ። ኣቐዲምና እቲ ዘሎ ርእይቶታትን ሕቶታትንሲ፣ እተን ኣገደስቲ ገደስቲ ምጺና ክንምልሰሎምሲ ናይ ግድን እዩ። ብዙሕ ስለ ዝኾነ ንኹሉ ክንምልሶ፣ ንኹሉ ርኢና፣ በብንስታዩ መልሲ ምሃብ ቁሩብ ከሸግረና እዩ። ግን እቲ ገደስቲ ገደስቲ ዝበሃል መሪጽና ከም ምጓድ ኣገዳሲ እዩ። በል ናብ ሕቶታተይ ክኣቱ። ናብ ምብታኽ ጽርግያ ደንጎሎ ጋሕቴላይ፣ ካብ ጋሕቴላይ ምብታኽ ዝጅምር ተረኻ ንነዊሕ ወሲድካና። ድሓር ናብ ጊንዳዕ እውን ብምሉኡ ኣይኣተናዮን ኣለና፣ ግን ኣብ ጊንዳዕ እውን ኣብጺሕካና። ብድሕሪ ጊንዳዕ ኣብ መወዳእታ እታ መደብና መበል 21 መደብ ክንዓጹ እንከለና፣ ግንባር ሓልሓልን ግንባር ከረንን ከ ከመይ ነይሩ ኢለ ሓቲተካ ነይረ። ሓጻር መልሲ፣ እቲ ተተኺሱ ኣብቲ ኸኣ ደቂሱ ኢልካኒ ነይርካ። ግንባር ጊንዳዕ ከኣ ኣብ እሳተ ጎመራ ተለዊጡ። እወ፣ ግንባር ጊንዳዕ ኣብ እሳተ ጎመራ ተለዊጡ። እቲ ግን ተታኺሱ፣ እቲ ኸኣ ደቂሱ ኢልካኒ ነይርካ። ብሓቂ ደቂሱ ነይሩ ድዩ ሽዑ? እወ፣ ሕጂ እንታይ እዩ፣ እቲ ዝዓበየ ተገደሰሉ ግንባር ጊንዳዕ እዩ ነይሩ። እቲ ዝዓበየ ተገደሰሉ። ምኽንያቱ ኣብ ኣፍ ደገ ኣስመራ ከለኻ ሲ ንኸረን ተገዲሱ ስታ ክገብሮ ይክእልን እዩ። ግን እንታይ ገይሩ ተኸላኺልዎ? ደቂሱ ኸይንብሎ ሙሉእ ሙሉእ ብፈንጂን ብከቢድ ብረትን ርግርግ ኣቢሉ እዩ ስታይ ገይርዎ። ሓደ ጭቡጥ ነገር እንታይ እዩ? እታ ሓደ እዋን ንዕኡ እናሰሓበ እናሰሓበ ናብ ግንባር ግንዳዕ ከየምፅኦ ሓንቲ መጥቃዕቲ ወሲድና ነርና ኣብ ሮራ መንሳዕ። ኣብኡ ሕጂ እቲ ውግኣት ድሕሪ እቲ ግጥማት ገምጊምና ነርና። እቲ ኩሉ ግዜስ ንግምግሞ ኢና። ግንባር ግንዳዕ ክንደይ ውጉኣት ነይሮምና፣ እንታይ እቲ መብዛሕትኡ ጠንቂ መውጋእቲ፣ ከቢድ ብረት ድዩ፣ ናይ ቦምባ ኢድ ድዩ፣ ወይስ ናይ ደብዳብ ነፈርቲ ኢልና ስታይ ንገብሮ ኢና። ሕጂ እታ ናይ ከረን መብዛሕትኡ እቲ መውጋእቲ ዝገርመና እንታይ እዩ? ናይ ፈንጂ እዩ ነይሩ መብዛሕትኡ። ስጋብ 8% ሚእታዊት በፂሑ። ኣብ ንቡር ኣብ ካልእ ግጥማት ግን ኩሉ ግዜ ካብ 2% ኣይሓልፍን እዩ ነይሩ። እቲ ዝለዓለ እዩ እሱ። እወ፣ እወ። እምበር መብዛሕትኡ 1.8፣ 1.5 እዩ። ኣብዚኣ ግን 0.8። ሕጂ ክከላኸሎ እዚ ብቐንዱ ብከቢድ ብረትን ብፈንጂን ነይሩ። ስለዚ ደቂሱ ክንብል ኣይንኽእልና፣ ተታኺሱ ግን ክንብል ንኽእል። ብኸምኡ እያ ተዛማዲ እዩ። ብተዛማዲ እዩ። ግን ንገዛ ርእሱ መጥቃዕቲ ናህና ከም ዝነበረን፣ ብጀካ እዚ ናይ ፈንጂ ናይ ገለ መውጋእቲ፣ ብዙሕ መውጋእቲ እውን ከም ዝነበረ ኣብቲ ቦታ፣ ኣብቲ መፅሓፍካ ብዝርዝር ኣሎ፣ ተጠቒሱ ኣሎ። ኣብቲ 1.6 ይብል፣ ድሓር ክሳብ 10 ነጥቢ ገለ በፂሑ። 10.7 ከባቢ ከምኡ ኣብኡታት በፂሑ ነይሩ። ንሱ ጸላኢ ካብ በዓል ከረን፣ ካብ ግንባር ሓልሓል፣ ካብ ኩሉ ኣሚ የምጾ ስለ ዝነበረ ንጊንዳዕ፣ እቲ መጥቃዕቲ፣ ንሕና ዝወሰድናዮ መታን ከምኡ ዝኣምሰለ ሓይሊ ከይድርብ ዶ ኣይኮነን? እወ፣ ከምኡ እዩ ነይሩ። ምኽንያቱ ኣቐድም ኣቢሉ 18 ኣምፅዎ፣ ካልኦት እውን ምስኡ ምፅኡ ናብ እወ፣ ግንባር ጊንዳዕ። እወ። ሕጂ ንዕኡ ከይቅፅሎ እታ ስጉምቲ እቲኣ ወሲድና ማዕረ ማዕረ፣ እቲ ናይ ጊንዳዕ ማለት እዩ። ሕጂ እወ። ድሕሪኡ እውን እኮ ዝግ ኣቢልዎ እዩ። ዝግ ኣቢልዎ መጠኑ ጓሕጉሑ የምፀሉ። እወ። 18ን ካልኦትን ኣምፅኡ። ካብቲ መክት ከም ዘምፀ ጠቒስና። ምስኡ እውን እቲ መካናይዝድ ሶስተኛ ዝብሎ ሳልሳይ፣ እሱ እውን፣ ክልተ ብሪጌድ ድኸውን ናብ ጊንዳዕ ኣምፅኡ። ስለዚ ይኹምር እዩ ነይሩ እኮ ኣብቲ ግዜ እቲ። እወ። ስለዚ ንዕኡ ከይቅፅሎ እቲ መጥቃዕቲ እውን ናህና፣ ተወሲዱ። ኦኬ። ልክዕ ኣለኻ። ሕጂ ኣብቲ ግዜ እቲ ልክዕ እዩ። ናይ ከረንን ናይ ግንባር ነጊርካኒ፣ ኣብቲ ኸ እሳተ ጎመራ ኮይኑ ተቐይሩ ነይሩ ኣብ ጊንዳዕ እቲ ኩነታት። ሃንደበት ግን፣ እቲ ናህና ወታደራዊ ኣካያይዳ፣ ኣዝዩ ዝድንፅወካ እንድዩ። ንቢዘን ዝደየበ ሓይሊ ነይሩ። እቲ ኩነታት እንታይ እዩ ኣደሪኹ? እወ፣ ሕጂ እቲ ኣነ ብኣሞ ጠቒሰያ ነይረ። ሕጂ፣ 77 ተጠቐምናሉ ስልቲ ዳርጋ ኣብ ገሊኡ ንደግሞ ኢና ነርና። ዘዕወተና ነይሩ። ሕጂ ንኣብነት ብኣምሆ ጠቒሰ ነይረ። ንደንጎሎ ክንኣቱ ከለና በቲ ሽዑ ዝገለልፅዎ ናይ 23 ብሪጌድ እያ ነይራ ሽዑ። ሃንደበት ብምብራቕ ምስ ወቕዕዎ ንደንጎሎ ቀልጢፉ ናብ ጊንዳዕ ኣዝሊቑ። ጊንዳዕ ምስ በፅሐ ኸ ብቦንስ ቢሮ ብጎኒ እዩ ማለት እዩ። ብምዕራባዊ ወገን በሪኽ ስለ ዝኾነ ቦንስ ቢሮ እቲ ተረተር ሒዝዎ ስለ ዝነበረ ኣብኡ ምስ ተወቕዐ ከዓ ኣፅሊቑ ኸይዱ። ሕጂ እታ ናይ ቢዘን ከዓ ልክዕ ከምኡ እያ። ሽዑ እውን 77 እውን ብኸምኣ ኢና ኣቲናዮ። ንምባትካላ ክንቆርፆ፣ ስታይ ምሰልና ቀልጢፉ ስሒቡ። ሕጂ ኣብዚኣ ከዓኒ እታ ናይ ደንጎሎ ፅቡቅ ከይዳ፣ እታ ናይ ቦንስ ቢሮ ፈሊጥዋ ኹን ወይ ዳሕራይ ኣምፂዋ ኹን ነቕ ምባል ኣብዩ። ምኽንያቱ ከቢድ ብረትን ካልእን ካልእን ዘይተኣደነ ሰራዊትን ጾር፣ ብረትን ኣፅኒሑ ማለት እዩ፣ ኣፅዋርን ኣፅኒሑ። እታ ናይ እምባትካላ ከዓ ልክዕ ከምኣ እያ። ብኣ ፈቲና ንእምባትካላ ክንቆርፅ በቲ ናይ ቢዘን እዋ። ብምብራቕ ወገን ንታሕቲ ክንወርድ ኣይከኣልናን። ምኽንያቱ ኣብ ቢዘን ኣፅኒሕዎ ማለት እዩ። ስለዚ እታ ናይ 77 ክንደግማ፣ ዝፈተና እሳ ፈሊጡ ፀኒሑ ኣብኣ እውን ዘይተኣደነ ዓቕሚ ሰብን ብረትን ኣጽኒሑ ክንዕወተላ ኣይከኣልናን። ስለዚ እቲ ጭርጭር ዓበደ ናይ 77 ኣብ 90 ብዙሕ ኣይሰርሓልናን ክንብል ንኽእል። ስለዚ እቲ ጽዋር እውን እቲ ብዝሒ ሰራዊት እውን ነንበይኑ እዩ ነይሩ፣ ነንበይኑ እዩ ነይሩ። ሕጂ ግን እቲ ዕላማ 77 ናይ 90ን። ሕጂ ግን እቲ ዕላማ እንድሕር ደኣ ንመንሽሙ ከይድና ንቢዘን ደይብና፣ ኦፍ ኮርስ እቲ ጸላኢ ተናቢቡ ክኸውን ይኽእል እዩ። ክልተ ጎራሓት ኮይና ክንከውን ንኽእል ኢና። ኣብኡ ደይቡ ብርቱዕ ሓይሊ ኣጽኒሑ ከምቲ ዝድለ ኣይተዓወተን። ከም ዕላማ ግን እንታይ እዩ ነይሩ? እንታይ ኢና ክንበትኽ ደሊና? ንባትካላ ዲና ክንበትኮ ደሊና? ጽርግያ እምባትካላ ዲና ክንበትኽ ደሊና? ክንቆርጾ ወይስ እንታይ እዩ ነይሩ እቲ ዕላማ? እቲ ዕላማ እኮ እሱ እዩ ነይሩ። ምኽንያቱ እንድሕሪ ቆሪጽካዮ፣ ብኩሊት እንድሕሪ ሃሪምካ ንውሽጢ ኣቲኻ መሊስካ ከይትቆርጾ እቲ ቀንዲ እንታይ ሽሙ። ስለዚ እንድሕሪ ብኸምኡ ተዓዊትና፣ ድሕሪ ክንቆርጾ ክኢልና ክስሕብ እዩ ዘለዎ ወይ ተኸቢቡ ክጨፍለቕ እዩ ዘለዎ፣ ዓቕሚ እንድሕሪ ኢልካ ማለት እዩ። ዓቕሚ ዘይብልካ እንድሕሪ ኮንካ ግን እሱ ክሳይ ክገብር ኣይክእልን፣ ክስሕብ ኣይክእልን እዩ። ኣብኡ ጠጠው ከብለካ ክእል እዩ። ሕጂ ንዓና ከይንቆርጾ ከምታ ናይ 77 ከይንቆርጾ ኣብኣ ድልዱል ሓይሊ ኣጽኒሑ ምስ ኣጽዋሩን ምስ ካልእን ክንዕወተላ ኣይከኣልናን። ስለዚ ስሒብና ማለት እዩ። ሕጂ እቲ ናይ ጭርጭር ዓበደኻ ብጭርጭር ዓበደኻ እንዲ ክኸይድ ንሱ ብዓድሮሶ ገይሩ ናብ ዓረዛ ብምምጣጥ ብዓረዛ ገይሩ ከዓ እንደገና ኩበይ ድሓር መወዳእትኡ መልሽሙ ኣቱ እቲ መደቡ ንባፅዕ። ደማስ ገይሩ። ንደማስ ገይሩ። ደማስ ገይሩ ኣበይ ኢኻቱ ብደማስ ቅድሚ ሕጂ 77 እኮ ከምኡ ብዙሕ ግዜ ፈቲኑ እዩ። ብዙሕ ግዜ ፈቲኑ 77 ሲ ሕጂ ኩበይ ኢልና ሽዑ ኣብቲ ስታይ ግበርና ግን ብዓረዛ ገይሩ ካብ ብዓረዛ ንደማስ ወሪዱ ወይ ንጋሕቴላይ ወይ ንመንሽሙ እዩ ክወርድ፣ ንድግድግታ ናብኡ እዩ ክወርድ። ሽዑ ብኡ ገይሩ ንባፃ ክፅል 77 ንስታይ ፈቲኑ። ሕጂ እውን ከምኡ እዩ ፈተነታት ዘካይድ ነይሩ። ግን ኣብ ኩበይ ደማዊ ኲናት እዩ ቀፂሉ። ቀፃሊ ዘስካሕክሕ ግጥማት እዩ ነይሩ ተደጋጋሚ። እሱ ምክንያቱ ስትራቴጂካዊ ቦታ ስለ ዝኾነ ፀላኢ ንዓ ክሕዝ ንሕና ንዓ ክንሕዝ ምርብራብ ነይሩ። ወቲ ኩነታት ኣብ ጊንዳዕ እቲ ኣብ በቲ ወታደራዊ መንገዲ ብዙሕ ግዜ ክገልፅዎ ከም ዝሰማዕክዎ ኣብ ቴሌቪዥን ዝቐርብ መደባት እቲ ከመይ ከም ዝነበረ እቲ ወታደራዊ ኩናት ዝገልፅ እቲ ኣቀማምጣ ናይ ፀላኢ ኣብ በሪኽ ኣቀማምጣ ናና ከዓኒ ኣብ ታሕቲ እዩ ነይሩ። ኣብ ልዕሊኡ ሽዑ ብዙሕ ግዜ ኣብ ግምት ዝኣቱ ንብሎ እዚ እኳ ድሓን ባዕልኻ ክትምልሸለይ ኩነታት ኣየር እውን ይፅናዕ እዩ። እቲ ወይዘር ከመይ ከም ዝነበረ ሕጂ ናይ ጊንዳዕ እቲ ወርሓት እቲ ሲ እቲ ወታደራዊ ኩነታት እንታይ ፀገማት ነይርዎ? ሕጂ ሽዑ እቲ ክራማት ሓደ ዋላ እቲ ሽዑ ዝከረኒ ብርቱዕ ደብዳብ ክነካይድ ከለና ካብ ጋሕቴላይ ሓደ ረፋድ ኣብኡ ነይረ። ሕጂ ደብዳብ ክካየድ ከሎ ሕጂ ብከቢድ ብረሲ ነቲ ገማግም ናይ መንጎ ደንጎሎን ናብ መንጎ ጊንዳዕ ዘሎ ተረተር ኣብኡ ዓሪዱ ስለ ዝነበረ ከቢድ ደብዳብ ኣካይዱ ነይሮም። ካብኡ ምልቃቕ ስለ ዝኣበየ ምስኡ እውን መጥቃዕቲ ፈተነ ነይሩ። ሕጂ ንሓንሳብ ግመን ደበናን ሲ ምርኣይ ይኽእለካ። ዝናብ ከዓ ምስኡ ኣብ ሓደ ሓደ ግዜ ሕጂ ሓደ ካብቲ ዕንቅፋት ነበረ እውን ብፍላይ ዘስካሕክሕሉ ተጋደልቲ ውግኣት ሽዑ ንቕበሎም ነበርና። ዝናብ ነይሩ፣ ቀጻሊ ዝናብ ነይሩ፣ ግመ ነይሩ። ብፍላይ ግመ ሕጂ ንጸላኢኻ የርእየካን ታርጌትካ ክትወቅዕ ኣይትኽእልን ኢኻ። ሓንቲ ኣድቫንቴጅ ወይ ስታይ ደላታ ኣየር ደብዳብ ካብኣ ጥራይ ኢኻ ተስታይ ትገብር። ግን ጸላኢ ክትሪኦ ኣይትኽእልን ኢኻ፣ ደብዳብ ከተካይድ ኣይትኽእልን ኢኻ። ንመጥቃዕቲ እውን የሸግረካ እዩ። ስለዚ ክራማት ስለ ዝነበረ ሽዑ ክራማት ናይ መንሹ ናይ ባሕሪ ናህና ናይ ከበሳ ደይኮነስ ናይ ባሕሪ ሽዑ ዝከረኒ መዓት ስታይ ነይሩ። እዚ ናይ ኣትማን ነገር እውን ይዛረብሉ እዮም ብዙሓት ተጋደልቲ። ናይ ምንታይ? ኣትማን፣ ኣትማን ብዝሒ ገይሮም ድዮም? ዕንቅርቢት ተመን ንብሎ፣ እሱ እውን ተፃባኣይ ሓይሊ እዩ። ብፍላይ ካብ ሕክምና ስለ ከምኡታት ኬዝ መፀኩም ነይሩ ድዩ? ሕጂ ኣትማን እንታይ መስለካ፣ እቲ መብዛሕትኡ ግዜ ኣብ ክራማት እዩ ሃሳይ ዝኸውን። ብፍላይ እቲ ኣፍዑት ዓይነት ምስ ክራማት እዩ ስታይ ዝገብር። ተደቢዩ ይጸንሕ፣ ብዙሕ ኣይንቀሳቐስን እዩ። ቅርብ ምሰልካዮ ቀብ ኣብለካ ወይ ኣብ ጉድጓድ ዓይነት ወይ ኣብ እማን ዘለዎ ኣብኡ ጠጠው ኢሉ ጸኒሑ ስታይ ይገብር። ሕጂ ኣብ ክራማትን ለይትን፣ ኣብ ክራማትን ለይትን፣ ለይቲ ትሪኦን ኢኻ፣ ለይቲ ትሪኦን ኢኻ፣ ስቕ ኢልካ ኢኻ ትንቀሳቐስ፣ ክትረግጾ ትኽእል ወይ ብጥቕኡ ስታይ ከተሰንብዶ ትኽእል፣ ከይጨብለካ። ስለዚ ኣትማን ነይሩ፣ ግን ብዝሒ ከም ናይ 77 ኣይኮን። 77 ኣሰንቢድና እዩ። 78፣ ኣብ 77፣ 78 ኣብ ግንባር ጊንዳዕ ኣሰኪሕና እዩ። ኣብ ጊንዳዕ ማለት እየ። ኣብዚ ብዙሕ ዝምረር ኣይነበረን፣ ግን ነይሩ። ሓሊፉ፣ ሓሊፉ። ነይሩ። ኢንፋክት ብዙሓት ተጋደልቲ ተነኽሱ ነይሮም ኣብኡ። ተሰውኡ እውን ከም ዝነበረ ግን ክንርሳዕ የብልናን። ክንርሳዕ የብልናን። ኣትማንሲ የሸግርዎም ከም ዝነበሩ ዝዛረቡ እዮም ተጋደልቲ። ከምቲ ናይ በዓል ከረን ተነኺሶም ሓቢጡ መድመይቲ ምፅኦም ብብዝሒ ግን ኣይኮነን። እዞም ዓይነታት ኣትማን እዚኦም ፍልይ ዝበሉ ስለ ዝኾነ ኣባኻ እውን ከይበፅሑ ክስውኡ ይኽእሉ እዮም። ሕጂ ከምኡታት ኣጋጥም ነይሩ ምስቲ ክራማት ምዃኑ። ካብ ከባቢ ማይ ውዑይ፣ ካብ ከባቢ ዓላ፣ ሕጂ እቲ ተሰላልፋ ብዛዕባ እቲ ምምጣጥ እስኪ ከመይ ገይሩ እዩ ሓይልና ክመጦ ዝፍትን ነይሩ ጸላኢ? ናበይ ናበይ ዘርጊሕዎ? እቲ ምምጣጥ እኳ ቅድሚ ሕጂ ጠቒስና ነርና ኢና። ሓደ ዝፍትኖ ነበረ እቲ ናይ ናብ ኩበ ገጹ ወይ ድማ ናብ ዓድረሶ ሓደ መጢጥና እቲ መጀመርያ ተወሳይ ብኡ እውን ታሕቲ ክወርድ ፈቲኑ። እዚ እቲ ቀዳማይ ዝገበሮ እዩ። ድሕሪኡ ግን እቲ ምምጣጥ ብደብረ መዓር ገይሩ ንምዕራብ ማለት እዩ። ብኡ ሰንሰለት ቦታታት እናሓዘ ዳሕራይ ንሰሜናዊ ባሕሪ ክወርድ እዩ። ንበዓል ፍልፍል ሰሎሙና፣ ብበዓል ፍቼ፣ ብኡ ከምኡ ኩሉ ዳርጋ እቲ ተመጢጡ ሲ ምስ ሮራ መንሳዕ ዝቀራረብ ነበረ ኮይኑ እዩ ዝስማዓካ። ስለዚ እቲ ምምጣጥ ኣጸቢቑ መጢጡ፣ እቲ ምምጣጥ ከዓ እንታይ እዩ ትርጉሙ ወይ እንታይ እዩ ኣብ ወታደራዊ ኩነታት ክትሪኦ ከለኻ ንተርጊ እዩ እቲ ቀዳማይ ነገር። ተርጊኻ ኣብ ዝብጻሕ ክትበጽሕ ይስሕወልካ ኣሎ፣ ተመጢጡ ኣሎ ጸላኢ። እቲ ምምጣጥ ሓደ ክትባጣጠስ ትኽእል ኢኻ፣ ፋሕፋሕ ክትብል ትኽእል ኢኻ፣ ተመጢጥካ ተመጢጥካ። ካልኣይ ከዓኒ ተርጊ ክፍጽም ይኽእል እዩ ጸላኢ። እዚአን እየን እተን ሳልሰይቲ ምናልባት ሳልሰይቲ መጢጡ መጢጡ ብዘይካ እዚአን ክኽበካ ክእል እዩ፣ እንሰርክል ክገብረካ ክእል እዩ። እንሰርክል ገይሩ ክድምስሰካ ክእል እዩ። ኣብ ናይ ሚሊታሪ ሳይ ክትሪኦ ከለኻ፣ ክትግምዎ ከለኻ እዚኣተን ኣለዋ። ተርጊ ክፍጽም ይኽእል እዩ። ክበጣጥሰካ ክእል እዩ። መጢጡ መጢጡ ሽዑ ፋሕፋሕ ከብለካ ክእል እዩ። እንሰርክል ክገብረካ ክእል እዩ፣ ክኽበካ ማለት እዩ፣ ከም ቅዲ ኲናት። ካልእ እውን ብኩሊት ክሃርመካ እውን ይኽእል እዩ። ብኩሊት ክሃርመካ ግን እንድሕር መጢጥካ ፋሕፋሕ ከብለካ ክእል፣ ክበጣጥሰካ ማለት እዩ። ተርጊ ክፍጽም ይኽእል ወይ ድማ ኣኽቢቡ ክጭፍልቐካ ክእል። እዚአን እየን ሕጂ እዚታት እዩ እቲ ድፍትን ነበረ። ኩለን ከዓ ፈቲንወን። ተርጊ ፈቲኑ ንባጽዕ ክወርድ ኣይከኣለን። ማእኸል ይፍትን፣ ብየማን ይፍትን፣ ብጸጋም ይፍትን፣ ኣይከኣለን። ኣብቲ ናይ ቀዳማይ ድሕሪኡ እንሰርክል ክገብር ወይ ክኽብብ ኢሉ ብኩሉ ሳይ መጢጥና ማለት እዩ። እሱ እውን ኣይከኣለን። ብተንቀሳቐሲ ቅዲ ኲናት እዩ ኩሉ ይጭፍለቕ ነይሩ። ኣብ ናይ ባረንቱ ዝተጠቕመሉ ስልቲ ንሱ ድዩ ነይሩ? ኣብ ባረንቱ ጥራይ ኣይኮነን እኮ፣ ኣብ ባረንቱ ኣኽቢቡ ምጭፍላቕ እዩ ስታይ ገይሩ ነይሩ። ሰርክ ክገብረና ብኩሉ። ስለዚ ካብ ጋሽ ባርካ ከይወፃና ከለና ስታይ እዩ ሓሳቡ ነይሩ። ሓደ ነይሩ። ኣብ ናቕፋ ብዙሕ ግዜ ፈቲኑ እዩ። ብማእኸላይ ግንባር ወሪዱ ኣኽቢቡ ኣብኡ ሰርክል ገይሩ ምጭፍላቕ ፈቲኑ እዩ። ፍልይ ኣቢሉ ካብቲ ካልእ ግንባር ካብ ሰሜናዊ ምብራቕ ሳሕል ኣብኡ ተደጋጋሚ ሻድሻይ ወራር ፈቲንዎ። ኣብ ሓምሻይ ወራር ፈቲንዎ። ኣብ ክልቲአን እዚኣተን ንግንባር ናቕፋ ጥራይ ፈቲንዎ። እዋ። ንመን ሽሙ እውን ከምኡ ዓይነት ነይሩ። ብሻድሻይ ወራር እውን ሰሜናዊ ምብራቕ ሳሕል መን ደንቦቤት ወፂኡ ንመን ሽሙ ንሱዳን ከይነዝልቕ ፅርግያ ዓፅዩ። እዋ። በቲ ድማ ንወጀባ ኣትዩ ርአ ሕጂ እቲ እዋ፣ እዋ። ስታዩ። ሕጂ ብኸምኡታት ብዙሕ ግዜ ይፈቲንዎ። ግን ንሕና ብተዓፃፀፍነትን ብቅልጣፈ ማለት እዩ፣ ብተዓፃፀፍነትን፣ ብተንቀሳቐሲ ቅዲ ኲናት ኩሉ ግዜ ብኸምኡ ስታይ ስለ ንገብሮ ንቕድሞ። ሓያል ተመክሮ ስለ ንውድኦ። ካልእ እውን ቋሚ ቅዲ ኲናት እውን ድፋዓትና ሒዝና ነቕ ከይበልና እውን ስለዚ ብክልቲኡ ሲ ኣፀቢቕና ስታይ ስለ እዋ። ዝገበርና እወ፣ በርቲ ጭርጭር ዓበደ ናቱ፣ እዋ። ከቢድ እዩ። ከቢድ እዩ። እዋ። ጭርጭር ዓበደ ናቱ ሓያል እዩ፣ ግን ንሕና ከዓ ካብኡ ጭርጭር ዓበደ ከዓ ተማሂርና ኢና። እዋ፣ እዚ ከቢድ፣ እዚ ውጩ ኣብቲ መደረ ክገብር ከሎ ኣብ ባሮንቱ ተዛረብ፣ ተዛረብ፣ ተዛረብ ምስ በልዎ፣ እዋ። ኣብ 6 ሰዓት እንድሕር ደኣ ክንቆፃፀራ ዘይክኢልና ፀላኢ ክጭፍልቐና እዩ። እዋ። ሕጂ ነዚ እቲ ተመክሮ እዩ ዘዛርቦ ዘሎ። እዋ። ንሕና ጥራይ ኣይኮንናን፣ ስልትታት ዘለና። ንሱ እውን ኣብ ከምኡ ስልቲ ክእትወና እዩ፣ እዩ ዝብል ነይሩ። ግን እዚ ሕጂ ኩሉ ተመጢጡ እንከሎ፣ ከም ዝበልካዮ፣ እቲ ቆራፅነት፣ ተወፋይነት፣ እቲ ቅልጡፍካ ናይ ቅልጡፍ ቦታታት ካብ ቦታ ናብ ቦታ ብምብፃሕ ነቲ ቦታ፣ ለይትን መዓልትን ከይደቀስካ፣ ኣብ መገዲ እንዳደቀስካ፣ ብደውካ እንዳደቀስካ እንዳተኸደ እዩ ነቲ ቦታ ሸፊንዎ። ካብቲ፣ ሓያል ጎድኑ ንሕና እውን ንገብሮ ነበርና፣ ናይ ከቢድ ብረት ይጥቀስ እዩ። ናህና ናይ ከቢድ ብረት። እዋ። ዓቕሉ እውን ከም ዘፅበበሉ ንፀላኢ ኣብቲ ፅሑፍካ ኣሎ። እዋ። ከመይ ድዩ ነይሩ ናይ ከቢድ ብረት መጥቃዕትና? እወ፣ ሕጂ እቲ ዓይነታት ኣፅዋርና? እወ፣ ሕጂ እቲ ሓደ እቲ 130 ውሽጢ ኣስመራ ማለት ብፍላይ ኤርፖርት ድወዓናሉ እዩ ነይሩ። እቲ ካልእ መዳፍዓት ግን ንድፋዓት ፀላኢ ብቐንዱ እቲ 130 ግን ፎካስ ዝገበሩ ቀንዲ ካብ ከባቢ ማይ ውዑይን ካብ ከባቢ ዓዲ ሮሶን ይድብድብ ነይሩ። ሕጂ እዚ ኣሰንቢድዎ እዩ ንፀላኢ። ምኽንያቱ እዋ። እታ ሓንቲ ተሪፋቶ ነበረት መንቀሳቐሲ ኤርፖርት ጥራይ እያ። ብኣየር ካብ ኢትዮጵያ፣ ካብ ኢትዮጵያ ክብል ከለኹ ካብ መቐለ ክኸውን ይኽእል እዩ፣ ካብ ዝኾነ እንቀሳቐሰሉ ስለ ዝነበረ ኤርፖርት ናይ ኣስመራ እያ ነይራ፣ ወይ ድማ ኤርፎርስ እየን ነይረን። እተን ቀንዲ፣ ርክቡ ምስ ኢትዮጵያ። እወ። ሰቦ ብመሬት ዝንቀሳቐሰሉ ዋላ ሓደ ኣይነበሮን። ኩለን ተዓፅየን እየን። መንገዲ መንደፈራ ገይሩ ኢትዮጵያ ይኣቱ ነይሩ፣ መንገዲ ዓዲ ቀይሕ ገይሩ፣ ኢትዮጵያ ይኣቱ ነይሩ። እዚ ተዓፅዩ። ኣበይ ከም ተዓፅወ ቅድሚ ሕጂ ተዛሪብናሉ ኢና። እወ። ብባሕሪ ተዓፅዩ፣ ብኣየር ከዓ ብከቢድ ብረት 130፣ እወ። ብሰለስቲኡ ተዓፅዩ። እወ። ሕጂ ሰቦ መንቀሳቐሲ የብሉን። እዚ ዓቕሊ ከፅበሉ ናይ ግድን እዩ። ዓቕሊ ከፅበሉ ናይ ግድን እዩ። ስለዚ ብመሬት ኣቐዲሙ ተዓፅዩ፣ ባፅዕ ምስ ሓዝናዮ ድማ ብባሕሪ ተዓፅዩ፣ ብባቡራት ገይሩ ዝመላለሱ ነበረ። ኩሉ ኣፅዋሩ ኹን ሰራዊቱ ኹን ብባሕሪ እዩ ዘምፅኦ ነይሩ። ተቖሪፁ ባሕሪ ተዓፅይዎ ማለት እዩ። ኤርፖርት ተሪፋቶ። ኤርፖርት ከዓ ብሳይ ንክንቆፃፀራ ጀሚርና፣ ናብ 130 እዋ። ካብ ዓላን ካብ ማይ ውዑይን። ስለዚ እዚ ኣጨኒቕዎ ዕብድብድ ኣቢልዎ ነይሩ። እዋ፣ ጨኒቑ ዕብድብድ ኣቢልዎ። ንዓዲ ሮሶ ብመንፅር፣ ደብረ ቢዘን፣ ብመንፅር ጊንዳዕ ኣቀማምጣ ከመይ ድዩ? ኣቀማምጣ ናይ ዓዲ ሮሶ እዋ። ክትገልፀልና እዋ፣ ትኽእል? ዓዲ ሮሶ፣ ምስ በዓል ቢዘን፣ ምስቲ ተረተር ናይ በዓል ቢዘን ሒዝካ ናበይ ኢኻ ትሰግር? ንበዓል ዓላ ሰጊርካ ወይ ንበዓል፣ ናይ ሰንዓፈ ዘሎ ተረተር ብኡ ጌርካ ኢድ ቅፅልቲ ተረተር። ሕጂ መዓስከራት ከዓ እንድሕሪ ወሲድካ እቲ ምትእስሳር ዓዲ ሮሶ ተመጢጡ በፂሑ ኣሎ። እወ። ኔክስት ዘሎ ሰንዓፈ እዩ። እወ። ሰገነይቲ እዩ። እወ። እወ፣ በዓል ሰገነይቲ ዓዲ ቀይሕ ገለመታት በዓል፣ ኩሉ ኮታቲ ኣብኡ ዘሎ። እወ። ሕጂ ምስኡ ሲ እናፀበበ ክኸይድ፣ ንሕና ከዓ እናተመጠጥና ክንከይድ እቲ መደቡ ነይሩ። ጭርጭር ዓበደ እዩ እሱ። ሕጂ እውን ንሱ ጸወታታት ነይሩ። ኣብ መወዳእትኡ ጭርጭር ምናልባት ጭርጭር ዓበደ። ኣብ መወዳእትኡ ኢኻ ከተብርሃለይ። ጽናሓልካ እሞ ጭርጭር ዓበደኻ ዳርጋ ተረዲኡና ኣሎ በቲ ትገልጸልና ዘለኻ። ግን ዓድሮሶ ኣሎ በዚ። ጸላኢ ካብ በዓል ሰገነይቲ ናብዚ፣ ካብ በዓል ደቀምሓረ ናብኡ ንበዓል ዓላ፣ ካብ በዓል ድክሳ ኩሉ እቲ መስመር ናብዚ ስያሕ ገደ፣ ዓሊ ገደ፣ ናብኡ ገጹ እንዳገስገሰ። ስያሕ ገደ፣ ዓሊ ገደ። እወ። እንዳገስገሰ ምስኡ ናይ ወደ ገባ ምንቅስቃስ እዩ። ከቢድ ምንቅስቃስ ናይ ወደ ገባ ብምግባር ነቲ ምምጣጥ ዝበልካዮ ኣጸቢቑ ከም ዝመጽእ ተሓሲቡ። ድሓር ከመይ ገይሩ እዩ ምስ ናይ ሕክምና ተኣሳሲረ ክርእየልካ እየ። ድሓር ኣብ መወዳእትኡ ሲ ዝገበረ ገይሩ ህዝባዊ ግንባር፣ ህዝባዊ ሰራዊት፣ እቲ ናይ ቢዘን ማዕረ ትኹሪ ምስ ሰንዓፈ ከም ዝጽጋዕ ገይርዎ፣ ሓደ መስመራት ሒዝዎ። ሕጂ እተን ሓቢጠን ዝነበራ ንውሽጢ ዝኣትዋኻ ኩሉ ግዜ ጸገም ዝፈጥራልካ ናይ በዓል ሰለድ፣ ናይ በዓል ጽንዓ ደግለ፣ ስያሕ ገለ፣ ዓድሮሶ ገለ ናብኡ ከይዱ። ሕጂ ከም ሕክምና ኣብዚ ቀጻሊ ንኣሽቱ ይኹን ዓበይቲ ይኹን ውግኣት ኣየቋርጸን። ንኣሽቱ ይኹን ዓበይቲ ውግኣት ኣየቋረጸን። ወላ እዚ ናይ ሊብያ ውግኣት እውን ቀጻሊ ነይሩ። ምስ ወደ ገባ ምስ ገለ እንዳተኣሳሰረ ወፍርታት። ናይ ሕክምና ኩነታትኩም ብኸመይ ይንቀሳቐስ ነይሩ? ናይ መጥባሕቲ ኣሃዱታትኩም? ሕጂ ኣብዚ እንታይ ሽግር መጺት ምምጣጥ፣ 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 መጥባሕቲ ኣሃዱታት ጠለባት እናበዝሐ ከይዱ ምስቲ ምምጣጥ። እተን ዝነበራ ቅድሚ ሕጂ ጠቒሰ እየ፣ ማይ ኦልዮ ክልተ መጥባሕቲ ኣሃዱ ነይረን። ምስቲ ጻዕቂ ስራሕ ከዓኒ ክልቲኤን ሙሉእ ብሙሉእ በዳሂ ስራሕ ኣጋጥመን ነይሩ። እዚኣተን። ካልኦት እንዳ 61 ብማይ ውዑይ ነይሮም። ድሕሪኡ 85 ነይሮም። እንዳ 70 እውን ባጽዕ ምስ ተታሕዘ ናብ ዓዲ ረሶ ተጠውዮም። ጸኒሑ እውን እቲ ናይ፣ ከምቲ ዝበልናዮ ናይ ሓልሓል ተዳኺሙ ስለ ዝነበረ፣ ገለ ክፋል ናይ 96፣ ክፍለ ሰራዊት 96፣ ናይ በዓል ፍስሃ ወልደገብርኤል ኣብ ሓልሓል ጸኒሖም ኣብኡ መጺኦም እዮም። ሕጂ እዘን ኩለን መጥባሕትታት ኣብኡ ነይረን። ሰቦ ክልተ ዳርጋ ዓዲ ረሶ ነይረን፣ ማይ ውዑይ እንዳ 61 ነይረን፣ እግሪ መንሹም ድማኒ ታሕተዋይ ደንጎሎ ታሕቲ ወሪድካ ከዓኒ እንዳ 85 ነይረን። ሕጂ እንታይ ውጥጠና ነይሩ? እቲ መንጎ ዘሎ ጸላኢ ክንቀሳቐስ ከሎ መጥባሕቲ ኣሃዱ ጠለብ፣ መጥባሕቲ ኣሃዱ ጠለብ። ሕጂ ዳርጋ ስታይ ትኸውን። እወ፣ ሕጂ ከምኡ ምስ ኮነ፣ ዋላ ኣብ ሓደ ሓደ ግዜ እዚ ዘየምጻእኩምልና፣ እዚ ዘይቀረብኩምልና፣ ውጉኣትና ርሕቆም ኣሎ፣ ገለ ዝብል ስታይሲ ይመጽእ ነይሩ። እቲ ካልእ ግን ኣብ ኣፍዓበት ነበረ፣ ዋላ ሓንቲ ጸገም ኣይነበረናን። ናቕፋ ነበረ፣ ዋላ ሓንቲ ጸገም፣ ኣተሓሕዛና ጽቡቕ ነይሩ። ግን ተንቀሳቓሲ ቅዲ ኲናት ክኸውን ከሎ እቲ ሽግር ዝመጽእ ነይሩ። ማለት ሃንደበት ብገስቲ ሰራዊት ብሪጌድ ድዩ፣ ክልተ ብሪጌድ ድዩ ይንቀሳቐስ እሞኒ ምስ ገጠመ እተን ናይ ብጦልታት ጥራይ ሒዙ ይኸይድ። ሕጂ ኣብኡ ኮሚታት ቁሩብ ሽግራት ነይሩና። ኣብዚ ኩሉ ወጥሪ፣ ኣብዚ ኩሉ ሽግር ከለኹም ሃንደበት ህዝባዊ ሰራዊት ብሰንዓፈ ተቐልቂሉ፣ ብትግራይ ገይሩ። ከመይ ኢሉ? እዚኣታ ኣብ ወጥሪ ከለና እዛ ክጠቕሰልካ ዝጸናሕኩ ሲ ኣብ መእዘዚ ናይ ሓለቓ ስታፍ ኣብኣ ከይደ። ዳሕራይ እዛ ትብላ ዘለኻ ጫፍሲ ሓደ ክፋል ናይ ኣብ ዓዲ ረሶ ነበረ ሰራዊትሲ ንደቡብ ገጹ ከይዱ ሰሚዐ። ዳሕራይ ናይ መን እዩ ተልኩ፣ እንደ ናይ እንዳ 70 ደኣ ከይከውን ዝብል ስታይ ነይሩ። ሕጂ እዚኣ ሰሚዐ ናብኡ ድይብ ማለት እዩ። ኣብኡ ደይበ፣ ከምዚ እቲ ምስሓብ ዝነበረና ምቕማጥ ናይተን መጥባሕቲ ኣሃዱታት ምስቲ ምምጣጥ ዝነበረ ጠለባት ገለመታት ክዛረብ ኢለ ከይደ። እንታይ ሓይሽ ክብል ምስ ከድኩ ኣበያ ነይራ እታ መእዘዚቱ ጋሕቴላይ ወሪድካ እታ መጀመርያ ድግድግታ ትረኽባ ነዊሕ ታባ ንጸጋም ዘሎ ሓውሲ ገዛ ትመስል ኣላ። ኣብኡ ይምእዘዝ እዩ ነይሩ። ቺፍ ኦፍ ስታፍ ስብሓት ኤፍሬም፣ ጀነራል ስብሓት ኤፍሬም ማለት እዩ። ሕጂ ደይበ እቲ ኩነታት ክንዛረብ ኢልና ኮፍ ኢልና ጀሚርናዮ። ዳሕራይ ጸኒሑ ብላታ መጽእ። ብሪጌደር ጀነራል ተኪኤ። ተኪኤ። ናይ ከቢድ ብረት። ንሱ መጽእ እሞ፣ ከመይ ኣለኹም ገለ ትሕቶታት ኩነታት ገለመታት ኢና ንዛረብ ነርና። ሕጂ እቲ ኩነታቶም ገለ ገልጹ። ሕጂ ብድሕሪሲ ገባር ተመሲሎም፣ ደቂ እቲ ከባቢ መሲሎም ዝንቀሳቐሱ ኣለዉ። ከምኡ ሒዝና። ሕጂ ሓቲትናዮ ገለመታትሲ፣ ንስለያ ዝሰደዶ ጸላኢ እዩ። ገለ ኢሉ። ሕጂ ኣነ ገሪምኒ፣ ምኽንያቱ ስጋብ ድሕሬና መጺኦም እቲ ከቢድ ብረትና መዳፍዓትና ዘለዎ ገለመታትሲ ስለያ ደቂ እታ ዓዲ፣ ደቂ ሓረስቶስ ወይ ጓሶት መሲሎም እዮም ዝመጹ ዘለዉ። ሕጂ ስጋብ ክንደይ ኣስጋኢ ምዃኑ፣ እቲ ደብዳብ ናህና እውን ስጋብ ክንደይ ኣጨኒቕዎ ጸላኢ፣ ብፍላይ እቲ ናይ በዓል ኣስመራ ናይ ኤርፖርት ደብዳብ፣ እሱ ስጋብ ክንደይ ኣጨኒቕዎ። ብኦም ገይሩ ከዓ እቲ ታርጌት ናይ ከቢድ ብረትና 130 ዘሎ፣ 120 ዘሎ፣ 122 ዘለዎ ንዕኡ ከጽንዑ ኢሉ እዩ ዘንቀሳቕሶም ነይሩ። ሕጂ ኣነ ገሪምኒ፣ ስጋብ ክንድኡ ኣትዮም መጽናዕቲ ክገብሩን ገለ መሲ እንታይ እዩ ዝብል ስታይ ገይረ ሒዝኒ። ሽዑ እንታይ ኢልዎ ስብሓት እሞ፣ ኣጸቢቕኩም ሓደ ተኸታተልዎም፣ ካልኣይ ምስ ሓዝኩሞም ከዓ መርምርዎም። እንታይ እቲ ዕላማኦም፣ ካበይ ዝብገስ እዮም? ዳሕራይ ብኸምኣ ስታይ ምሰለ እዚ ነይሩ። ሕጂ ብዛዕባ ክሓቶ ብዛዕባ እሞ እቲ ናይ መጥባሕቲ ኣታት ምስ ወዳእናስ እሞ ካልእ ኸ ተንቀሳቐሰ እንታይ ሽሙ ተልዩ መጥባሕቲ ኣሃዱ ሒዞም ድዮም ከይዶም ተንቀሳቒሶም ከም ዝሰምዐ ገለ በሎ። ንደቡብ ገጾም ተንቀሳቒሶም ኣለዉ ጥራይ ኢሉኒ። ንደቡብ ገጾም ተንቀሳቒሶም ኣለዉ። እታ መወዳእታ እንታይ ኢሉካ? ደቡብ ገጾም ከይዶም ኣለዉ። ተንቀሳቒሶም ኣለዉ። ከም ደቡብ ገጾም ከምዚ ቀሊል ነገር ከምኡ፣ ምኽንያቱ ምናልባት ሽዑ ጀሚሮም ይኾኑ ክጓዓዙ፣ ምኽንያቱ መዓስ ከም ተጓዕዙን ገለመታት ኣይነገረን፣ እቲ ሰብሲ ኣጋጣሚ እዩ። ሕጂ ድሕሪኡ ካብኡ ወዲአ ወፅአ ብዛዕባ እቲ ሽግርና ገለመታት ተዛሪብና፣ እቲ ምምጣጥ እቲ ሓደ ሃቡናን ከምዚ ይርሕቐና ኣሎ፣ ስለዚ ተወሳኺ መጥባሕቲ ኣሃዱና ኣብ ርእሲ እቲ ዘሎ ማለት እዩ፣ ከምኡታት መፅእ ነይሩ። ኤኒወይ ተረዳዲእና። ካብኡ ዳሕራይ እዛ ምንቅስቃስሲ ናይ መን ምዃና ገለመታት ለታሕቲ ሳገረ፣ ምኽንያቱ ደቡብሲ ዋላ ሓንቲ ሕክምና ኣይነበረና። ናብኡ እንድሕር ከይዶምሲ፣ ደቡብ እንድሕር ከይዶም ዋላ ሓንቲ ኣይነበረና። ሓንቲ ኣሃዱ ነይራ ኣብ ከባቢ ጾሮና፣ ኩዶ ዋይባ። ኩዶ ዋይባ። እዋ፣ ኩዶ ዋይባ ኣብኣ እያ ነይራ። ሓንሳብ ንጾሮና ትቐርብ፣ እንድሕሪ ጸላኢ ተንቀሳቒሱ ወይ ወዲ ገቦ ዓይነት ስታይ እንድሕሪ ልዩ ናብኡ ትሰግር ማለት እዩ። መረብ ስግር ኢላ ውሳይ ትገብር። ሕጂ እሳ ጥራይ እያ ነይራትና ኣብኡ። እሳ ከዓ ኩሉ ግዜ ተንቀሳቐሲት እያ፣ ቋሚት ኣይኮነትን። ምኽንያቱ ጸላኢ ተንቀሳቒሱ ክበሃል ከሎ ሓበሬታ ክትረክብ ከላ ትግራይ ገጻ ትሰግር። ሕጂ እዚ እዩ እቲ ንዓይ ኣሰኪፍኒ። ኣሰኪፉካ እውን። እታ ብክፍለ ሰራዊት 70 ክትከይድ ከላ ወለገለ ክፋል ናታ ብኡ ቢሉ ክኸይድ ከሎ እንታይ ደኣ ሒዞም ከይዶም ንሕክምና ዝምልከት? ሕጂ ድሕሪ እንታይ ገይረ? እዚኣ ጽንጽንታ ስታይ ምስ ገበርኩ፣ ዋ፣ ንሕና እሳ ጥራይ ሕክምና ደላ ናብኡ መስገሪ ከኣ ኣብልናን ዋላ እቲ መድሃኒት ኹን ካልእ ኹንሲ ናብኡ መብጽሒ የብልናን። በእዱግ በግማል ገለመታት እዩ ዝኸይድ ነይሩ። እንድሕር ተኸፊቱሲ እንታይ ኢና ክንገብር? ብኸመይ ኢና ከነብጽሓሎም? ውግኣትና ከመይ እዮም ክኾኑሲ ኣተሓሳስበካ እዩ እዚ። ምናልባት ነቲ ናይ ደቡብ ኢልና ሓደ እዋን ጠቒስናዮ ነበርና። ካብ ዓዲ ዃላ ንመንደፈራ ነበረ ምንቅስቃሳት ናህና። እሱ እውን ዛሕቲሉ እዩ ነይሩ ብቲ ግዜ እቲ። ምኽንያቱ መንደፈራ ዓረዛ ካልእ እቲ ከባቢ ስለ ዝነበረ ጸላኢ፣ እሱ እውን ናይ ምብራቕ ምስ ተጀመረ እሱ ዛሕቲሉ እዩ ነይሩ። ግን ሓንቲ ኣሃዱ ኣብ መንሽሙ ተቐባሊት ጌርና ነይርና፣ ኣኽሱም። ኣብ ኣኽሱም ተቐቢላ ንጀርበት እያ ትጠውቕ። ሕሰቦ፣ ካብ በዓል ከባቢ ዓዲ ዃላ ካልእ ካልእ ኣኽሱም ኣትዮም፣ ዓድዋ ኣትዮም፣ ኣኽሱም ኣትዮም፣ ሽረ ገይሮም ጀርበት እዮም ክኸዱ። ትቕበል ንሕና ሕጂ። ርሑቕ መንገዲ። እወ፣ ርሑቕ መንገዲ። ሕጂ ከምኡ ስለ ዝነበረ እሱ እዩ ሰኪፍና ኣነ። ኣብኡ እንድሕሪ ውጉኣት በይና እየ ምስ በይን ክኸይድ። ዳሕራይ ከረጋግጻ ኢለ ተሓተትኩ፣ እቲ ሕክምናኦም ናይ እንዳ 70 ኣሎ ብሉኒ። ኣብ ዓድሮስ? ኖ፣ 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 ኣይኮነን፣ ኣብ ጎላጉል። ኣብ ጎላጉል። እወ፣ ኣበይ ኣሎ ተልክዎም፣ ሕጂ ኣብ ሕርጊጎ ኣለዉ ብሉኒ። ኦኬ። ዳሕራይ ባጽዕ ከይደ፣ ከይድ ስለ ዝነበርኩ ንባጽዕ፣ ባጽዕ ከይደ፣ ኣብኡ ከለኹ ሕርጊጎ ከይደ። ሕርጊጎ ረኽቦ። ሚናብ እዩ ነይሩ፣ ዶክተር ሚናብ ናይ እንዳ 70 እሱ እዩ ነይሩ። ሕጂ እንታይ ኣሎ ኩነታትኩም እብሎ። ዳሕራይ ከኣ ሓደ ጸብጻብ ምድንጓይ ከኣ ነይሩ ሽዑ። እወ። ጸብጻብ ምድንጓይ ምስቲ ላዕልን ታሕትን ደንጉዮምና ስለ ዝነበሩ፣ ጸብጻብ ከኣ ኣገዳሲ እዩ ነይሩ። ስለዚ እሱ ንእግሪ መንገደይ ክሓቶ ኢለ እብሎ ምስ በለኒ ከይደ። ብዛዕባኡ ምስ ተዘርና ጸብጻብ፣ እሞ ሕጂ ኸ ኣበይ ኣሎ መጥባሕቲ ኣሃዱኹም እብሎ። ዳሕራይ ተንቀሳቒሶም ኣለዉ፣ ንደቡብ ገጾም። ንሱ እውን ኣበይ ከም ዝኸዱ ይፈለጠን። ደቡብ እብለኒ። ዋእ፣ ደቡብ እሞ እንታይ ደኣ ክገብሩ እዮም? መጥባሕቲ ወይ ዝቕበሎም ውግኣቶም ዝኣልይሉ። ነቶም መጥባሕቲ ኣሃዱ ጥራይ ትበገስ ተባሂሉ፣ እታ መጥባሕቲ ኣሃዱ ምስኡ ተበጊሳ ኣላ እብለኒ። ከይዳ ምስኡ። ቤን ቆሪጾም፣ ከመይ ነይሩ እቲ መገዲ? ሕጂ ዳሕራይ ዝሰማዕካዮ? እወ፣ ዳሕራይ ኢና ፈልጥናዮ እምበር፣ ሽዑ ክትፈልጦ ኣይትኽእልን ኢኻ። ናይ ከይዶም ገለ መታት። ሕጂ ዳሕራይ ድሕሪ ገለ እንታይ ሽሙ፣ ኣነ ኣብኡ ከይደ መቸም ዳሕራይ ክንመጾ ኢና። እሱ ከመይ ገይረ ከይደ፣ ስለምንታይ ከይደ፣ ዳሕራይ ክንመጾ ኢና። እንታይ ሽግራት ነይሩ፣ እንታይ ብድሆታት ነይሩና፣ ዳሕራይ መጸ። ግን ዳሕራይ ከም ዝፈለጥና እንታይ እዩ፣ ካብ ዓዲ ሮሶ፣ ደቀምሓረ፣ ዓዲ ቀይሕ ጽርግያ ቆሪጾም፣ ብማይ ሰራው ቆሪጾም፣ በቲ ህዝቢ ክሪኦም ዘይክእል ወይ ጸላኢ ክፈልጦ ዘይክእል፣ ብኡ እናቋረጹ እናቋረጹ ትግራይ ኣትዮም። ትግራይ ኣትዮም ናብ መን ሽሙ እዮም ተዓጺፎም፣ ናብ ዛላምበሳ። ዛላምበሳ ከዓኒ ብምብራቓዊ ወገን ገይሮም እቲ መጀመርያ መጥቃዕቲ ወሲዶሞ ማለት እዩ። በዓል ዓዲግራት ገይሮም። ብዓዲግራት ድዮም ኣትዮሞ ንዛላምበሳ? መንጎ ዓዲግራትን ንስታን ገይሮም። እወ። ብኡ ገይሮምሲ ኣብኡ ተቐልቂሎም። እወ፣ ኣብኡ ተቐልቂሎም። ሕጂ ንዓቶም ጭርጭር ዓበደ ንብሎ ኸዓ እዚ እዩ። ሕጂ ርኢኻ ጸላኢ በቲ ብከቢድ ብረት ጌርካ ዓቕሉ ተጽበሉ፣ ንሱ ይመጥጥ ኣሎ። እወ። እቲ መጢጡ ዘዝመጠጦ ኣርኪብካ ትከላኸሎ። ንርእሱ እውን ሕጂ ኣብ ጊንዳዕ ድዩ ዘሎ? እቲ ቀዳማይ ሕልሙ ጊንዳዕ ድዩ ሕጂ? ጊንዳዕ ኣብ ጊንዳዕ ኣይኮነን ሕጂ ሕልሙ፣ ምሽ? ኖ፣ ሕጂ እንታይ መስለካ? እሱ እንታይ ይጻወት ነይሩ? መጢጡ፣ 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 ንዓና ዓቕልና ከጽበልና፣ ወይ ክትርግእ፣ ወይ ድማ ከቢቡ ክጭፍልቕ፣ ከምዚታት እዩ ነይሩ። ሕጂ ብናቱ ጸወታ ኢና ተጻዊትና ንሕና። እወ። ብናቱ ጸወታ። ስለምንታይ እንድሕሪ ኣብኡ እስታይ ኮይኑ ክንረባረብ ኢና ኣብኡ። ክንረባረብ ኢና ማለት እዩ። እወ፣ እወ። ኣይንግስግስ ኢና ንሕና። ሕጂ ንሕና ክንግስግሰሉ ንኽእል ኩነታት እንታይ እዩ? ንቕድሚት ክንደፍኣሉ ንኽእል እንታይ ምስ ገበርና እዩ? እቲ ዓንተቦ ዝበልናዮ ጭርጭር ዓበደ። ጭርጭር ዓበደ ግን እንታይ እዩ ትፈኩስ ከይትህሉ እየ ዝስከፍ ኣነ። ምኽንያቱ እንታይ መስለካ? መወዳእታ እንዲኻ ሓተካ ሓሲበስ፣ ስለምንታይ ኢና ጭርጭር ዓበደ ንብሎ? ደሓን፣ ደሓን፣ ዳሕራይ ኣብኣ ንመጽእ፣ እዚኣ ክውድኣልካ ዳሕራይ። ጸላኢ ሕጂ ብኡ ምስ ተቐልቀልና ስምባደ እዩ። ምኽንያቱ ኣብኡ ጸንሐ እዚ ምልሻ እዩ። ምልሻ ናቱ ምልሻ እዩ ጸኒሑ። እቲ ከባቢ ጽዑቕ ሰራዊት ኣይነበሮን። ኣይነበሮን ኩሉ። ሰንዓፈ ወሲድካ፣ ዋላ እቲ ካብ ገጠራት ናቱ ወሲድካ፣ ሰንዓፈ ወሲድካ፣ ዓዲ ቀይሕ ወሲድካ፣ ስጋብ ድግሳሲ ሓያል ሰራዊት ን70 ክቃወሞ ዝኽእል ኣይነበረን። ሕጂ እቲ ምሰሉ ከምቲ ንሳቶም ዝገለጽዎ ምልሻ ካልእ ካልእ እዮም ጸኒሖሞም። ካብኦም እውን ውድባት ናህና ጸኒሖም። ሓደ እዋን ኣብ ማእከል እቶም ምልሻ። እወ። ሕጂ ሓደ እዋን እውን መንሽም ጽቡቕ ገይሩ ገሊጽዋ። ኣብ ጽሕፍቲ ድያ ነይራ መግለጺ ርሲዐያ እምበሪ፣ ሰለሙን ድራር ብጣዕሚ ስታይ ትገብረካ። ኣብ መንጎኡ ሲ ውድባት ናይ ሻዕብያ ጸኒሖም። ኣማኮ። ምስ ጸንሕዎ፣ ምጽእ ምሰለ ሻዕብያ ተቐቢላቶም። ነቶም ምስኦም ነበሩ ኢዶም ከም ገረሞም። ሕጂ እወ፣ ሕጂ ዋላ ሓንቲ ስታይ ኣይገብሮም። ምናልባት ኣብታ ፎርቶ ስማ ረሲዐ ኣለኹ። ኣብ መንጎ ሰንዓፈን ኣብ መንጎ ዛላምበሳን ሓንቲ ፎርቶ ኣላ። ኖ፣ ድወል። ፎርቶ ገለ ድብልዋ ናይ ቀደም ናይ ጥልያን መዓስከር ኮማንዲስ እውን ነዊሕ ግዜ የዕስክሩላ ነይሮም። ነድወ ዝብልዋ ከይትኸውን። እ? ነድወ ዝብልዋ፣ ነድወ። ኣይኮነን፣ ካሊእ ስማ። ሕጂ እታ ስታይ ፍልጥቲ እያ፣ እታ መዓስከር ብርኽ ኢላ እያ። እዋ። ኮማንዲስ እዮም ስታይ ዝገብሩላ። ብግዜ ጀብሃሲ ካብ ምብራቕ ንጋሽ ባርካ ወይ ንሰራየ ከይዱ ይውሲ መሓለዋ እያ ነይራ ቀደም። እዋ። ቀደም ኣብ 60ታት ከምኡ እያ ነይራ። ጀብሃ ከምኡ ተጋድሎ ሓርነት ከለጉዛይ ጸኒሖም ንሰራየ፣ ሰራየ ጸኒሖም ንስታይ ከይውፁ ሓለዋታት ነይርዎም። እሳ ሕጂ ከምኡ እንድያ ነይራ፣ ኣብኣ ጸንሕዎም፣ ሓንሳብ ኣይጸንሑን፣ ደምሰሞም ከይዶም ማለት እዮም። ሰንዓፈ ዝጸንሑ እውን ነዊሕ ኣይጽንሕዎምን። ሽዑ? ሕጂ ዓዲ ቀይሕ ምስ በጽሑ፣ ዓዲ ቀይሕ ኣይኣተውዋን። ዓዲ ቀይሕ ማዕዶ ሪኦማ፣ ጓስዮማ ስቕ ኢሎም ሓሊፎም። እወ። እወ። ሓሊፎም ተኺሎም ሓደ መዓስከር ኣሎ፣ ውፅእ ምሰልካ ካብ ዓዲ ቀይሕ። ጃርዲን ገለመታት ዘለዎ ሰማሳውን ረሲዐያ። ኣብኣ ነበረ እውን ደምሲሶሞ ንእግሪ መንገዶም ንታሕቲ እዮም ወሪዶም። ድግሳ። ከባቢ ድግሳ እዮም በፂሖም። ኣትዮም። ድግሳ ከይበፅሑ ሕጂ ጠጠው ኢሎም፣ ጸላኢ እውን ሃታ ሃታ ኢሉ መፂኡ ጠጠው ከብሎም ይፈትኑ። ሕጂ እቲ ዓዲ ቀይሕ እንታይ ኮይኑ እንድሕር ኢልካ፣ ሓደ 500 ኮኑ እዮም ዝብሉ፣ በቲ ናይ እቶም ዓዲ ዋላ ብፆትና እውን 500 ዕጡቕ ነይሩ ኣብኡ። ካበይ ዝመፀ? እቲ ዕጡቕ ሲ፣ እዚ ሚሊሻ ስርናይ ንብሎ እሱ እንድዩ። መብዛሕትኦም ኣብ ትግራይ፣ ቦታ ስለ ዘይረኸቡ ጠጠው ክብሉ ይክእሉ እዮም ብረት ናይ ጸላኢ ዓጢቖም ኣብ ትግራይ ሽዑ። ምኽንያቱ ካብ ዓዲግራት ጀሚርካ ስጋብ ወልድያ ስታይ ኣይነበሮን። ገጠራት ኩሉ፣ ጸላኢ ኣይነበሮን። ወያኔ። ድሕሪ ሽረ ሲ እናተኸብከቡ፣ እናተኸብከቡ በፂሑ። ድሕሪኡ ከዓ ጸላኢ ሓንቲ ክገብሮም ኣይከኣለን። ምኽንያቱ ከጥቅዖም ኢሉ ንወያነ ዝሓሰቦ ንጊንዳዕ ይምፅእዎ። እዋ። እቶም 17፣ 15 ዝበልናዮም። ሕጂ ኣብኣ ወያነ ጠጠው ኢሎም። ካብኡ ክቕፅሉ ይከኣሉን ሓደ ምኽንያቱ ነቲ ቀፂልካ ሲ ትከላኸሎ ወይ ተድምዓሉ ነገር ስለ ዘይነበሮም ኣብኣ ጠጠው ኢሎም። ሕጂ እቲ ሚሊሻ ኩሉ ተጓሕጒሑ ዓዲ ቀይሕ መፅዩ ንድሕነቱ። ንድሕነቱ። ደርጊ ከዓ ከምኡ ገይሩ። ደርጊ ኣኪቡ ኣብ ዝተኸላኸሉ ኢልዎ። ሕጂ ንሳቶም ንዓና እዮም ስታይ ዝቃወሙ ማለት እዩ፣ ኣንጻርና እዮም ስታይ ዝገብሩ ዓጢቖም ዘለዉ ማለት እዩ። ኣብ ጎንዲ ገለ እውን ደቂ እቲ ከባቢ ነይሮም ብረት ዝዓጠቑ ምስኦም ማለት እዩ። ሕጂ ዳሕራይ እዋን ኣብ ዓዲ ቀይሕ ሕክምና ምስ ገበርና ገለ ኣብ ሓደ ንዕልል ነርና ምስ ሓደ ኣቦ። ዳሕራይ ዓዲ ቀይሕ ሲ ከመይ ነይሩ? ናህና ሰራዊት በዚ ስታይ ክገብር ከሎ ምስ ኣይ፣ እዚ ወደይ፣ ዋላ ሓንቲ ነበረን። ሻዕብያ በዚ ዝረኣየካ በዚ ገራ በቲ ምብራቕ ሰሜናዊ ምዕራብ እንዲ ነይሩ ናይ ዓዲ ቀይሕ ብርኽ ኢሉ ዘሎ ቦታ። እዋ። በዚ ገራ ክትወርድ ከላ ሻዕብያ ሲ እቲ 500 ብረት ሲ ኣብ በትሪ እዩ ተለዊጡ ዝወደይ። 500 በትሪ ተቐይሩ። ኢሎም ኣይርስዓን እታ ዘረባ። እዋ። ግርማ ዘለዎም ሰብ ኣብኡ እዋ። እንድዮም። 500 ብረት ዝወደይ፣ ኣብ በትሪ እዩ ተለዊጡ ኣያ። ኢሎምና ኣብ ሽዑ ኣብ ድግሳይ ጠጠው ኢሉ ሰራዊትና። ብዘይ ብዙሕ ጉድኣት፣ ብዘይ ብዙሕ መስዋእቲ፣ ስጋብ ሽዑ ብዘይ ክሳራ ዋላ ሓንቲ ነበረ። ክሳራ ዘይብሉ ድግሳ እወ። ኣቲና። እወ። ኣበይ ነርካ ሽዑ? ሽዑ እቲ ከም ዝብለካ እቲ ስታይ ኣሰኪፍኒ ኣጨኒቕና። እወ። ምኽንያቱ ሲ ውግኣትና ኣብኡ ተውግኡ ሲ እንታይ ክንገብሮም ኢና? እንታይ ክንገብሮም ኢና ንብል ነርና። ተቐባሊ የብሎምን ሓደ መድሃኒት ብህፁፅ ክረኽቡ ይክእሉን እዮም። ሕክምና ብህፁፅ ክረኽቡ ይክእሉን እዮም። እቲ ናይ መወዳእታ ሕክምና ዝበሃል ክጓዓዙ እንድሕሪ ኮይኖም ከዓኒ ሕሰቦ ዓዲ ቀይሕ ክኣትዉ እዮም። ዓዲግራት ክኣትዉ እዮም። ዓዲግራት ገሮም ዓድዋ፣ ኣኽሱም፣ ሽረ፣ ጀርበት እዮም ክኸዱ። ጀርበት እውን ኣይውድኡን እዮም፣ ምሉእ ሕክምና ናይ እቲ ከባቢ ሆስፒታል ስለ ዝኾነ ናህና፣ እሱ እውን ውዱእ ሕክምና ክህቦም ኣይክእልን እዩ። ሕጂ እንታይ ይገበር ሕቶ ኢና ልዒልና ድሕሪኡ። ኣበይ ነርካ ሽዑ ኢልካኒ? ሽዑ ዳ ኣብ ጎላጉል ኮይነ ነይረ፣ እዚ ኩሉ ስታይ ጎላጉል? ከሎ ግን ዳሕራይ ኣፍዓበት ተመሊሰ ምስ ወልደንኪኤል፣ እሱ ላዕለዋይ ሓላፊ ናይ እቲ ክፍሊ ነይሩ ሽዑ። ወልደንኪኤል ገረማርያም። እቲ ኩነታት ከምዚ ክኸውን ኣሎ። ጽባሕ ንግሆ እቲ ውግእ እውን ናብኡ እንድሕሪ ቀጺሉ ወይ ናብኡ እንድሕሪ ኣቢሉ ዓቢ ብድሆ ከጋጥመና እዩ ኣብ ውጉኣትና ምእላይ። ምክንያቱ እታ ሓንቲ ሕክምና ሃይለ ጥሻ እዩ ነይሩ ሽዑ፣ ስዉእ ሃይለ ጥሻ። ሃይለ ጥሻ ትዝክሮ ኢኻ። እሱ እዩ ኣብ ኩደዋይባ ነይሩ። እሱ ኸዓ ካብቶም ወር ሰርጀንስ ዝመሃርናዮም እዩ። ሽዑ ዲኻ ንኣፍዓበት ከይድካ? እወ፣ እዚ ስታይ ምስ ወዳእኩ፣ ናይ ሚንኣብ ምስ ወዳእኩ፣ ናይ ቺፍ ኦፍ ስታፍ ስታይ ምስ ወዳእኩ፣ እቲ ሓበሬታታት ምስ ረኸብኩ፣ ወድከብካ? ዳሕራይ ከዓ ጸኒሓ ከዓኒ እቲ መጥቃዕትታት ኣብ ደቡብ ምስ ጀመረ፣ ሽዑ እንታይ ክግበር ኣለዎ፣ እንታይ እዩ እቲ ከመይ ጌርና ኢና ክንፈትሖ ክንዘራረብ ምስ ወልደንኪኤል ኣፍዓበት ደይበ ማለት እዩ። ቀዲመካ ከይከውን እምበር፣ ካብ ባጽዕ ናብ ኣፍዓበት ምስ ከድካ፣ ጥቓ ክሊኒክ ኣብ ዝነበረት ሕክምና ሓዲርካ። ኣበይ? ጥቓ ክሊኒክ፣ ኣብቲ ሕክምና ሲ ኣብ ክሊኒክ ጥቓ ኣብኡ ዝነበረት ገዛ ሓዲርካ። ሽዑ ሰዓት 7 ድምፂ ሓፋሽ። ደሓን፣ ደሓን፣ እሳ ግደፋ። እሳ ምስ እቲ ዝመጽእ ኩነታት ናይ ባጽዕ ተኣሳሰረ እዩ እሱ። እወ፣ ሽዑ ቀዲመካ ከይኮነ ዝበልኩኻ። እወ፣ እሳሲ ዳሕራይ ምስቲ ኩነታት ናይ ባጽዕን ካልእን ምስቲ ናይ ደቡብ ተኣሳሰረ እዩ ነይሩ እቲ ዓቢ ብድሆ እሱ። ኣብዚኣ ግን ምስ ወልደንኪኤል ዳሕራይ ተረዳዲእና ሓደ ነገር ክንገብር ኣለና። ሩባ ሓዳስ ኣይተኸፍተን። ሽዑ እዮም ሃታ ሃታ ኢሎም ዝጸርግዎ ነይሮም። ኩሉ ጉዕዞና ስንቂ ናይቲ ሰራዊት ይኹን መድሃኒት ይኹን ካልእ ይኹን ሕሰቦ። ካብ ሂምቦል ዛራ ኣትዩ፣ ባረንቱ ኣትዩ፣ ብሽረ ኣትዩ፣ ኣኽሱም፣ ዓድዋ፣ ዓዲግራት፣ ዓዲ ቀይሕ እዩ ዝኣቱ ነይሩ። ሕሰቦ። ውጉኣት ከ ካብኡ ተበጊሶም እዚ ኩሉ መንገዲ ሂምቦል ኣትዉ፣ ካብ ሂምቦል ናቕፋ እዮም ዝመፁ። ሕጂ እዚስ እንታይ ንገብሮ? ስጋብ ክንደይ ኢና ስታ ክንገብሮ? እየ ክዘራረብ ከይደ፣ ተዘራሪብና። ድግሳ ምስ ተኣትወ፣ እቲ ጸቕጥታት ዝነበረኩም ናይ ሕክምና ማለት ዝፈኽሰሉ ኩነታት ተፈጢሩ ዶ? ማለት እዚ ጸቕጥታት ነይርኩም ናይ ሕክምና። ሕጂ ድግሳ ንኣቱ ኣለና። ቢልና እውን ናብ ካልእና ክንቅጽል ምዃንና ፍሉጥ እዩ። ንኸበሳ እሞ ኸዓ ኣብ ላዕሊ ቦታ፣ ጽርግያታት ኣብ ዘለዎ ቦታታት ስለ ዝበጽሐ ሰራዊትና፣ ነቲ ሕክምና ዝነበረኩም ጸቕጢ ምስዚ ሕጂ ክትገልጾ ዝጸናሕካ፣ እዚ ኩሉ ሸንኮለለን እናቢልካ ምኻድ ቁሩብ ፍታሕ ዶ ተረኺብዎ? በላ ሓንቲ ንግዚኡ ስጋብ ሩባ ሓዳስ ክንመጾ ኢና ዳሕራይ። ስጋብ ሩባ ሓዳስ ወላ ሓንቲ ፍታሕ ክንገብር ኣይከኣልናን። እቲ ሓንቲ ክንገብሮ ንኽእል ነበርና፣ መድሃኒት ዘድልዮም ነገራት ካብ ሂምቦል፣ ካብ ፋርማሲ ናይ ሂምቦል ነይርና ሽዑ፣ ካብ ዓራርብሲ ኣብ ሂምቦል ገርና ነይርና፣ ንክልቲኡ ግንባራት ኢልና ቀደም ሳይድ ገበርና። ካብኡ ተጻዒኑ እዩ እዚ ኩሉ መንገዲ ከይዱ ስታይ ገብር። ክምለሳ ከለኻ ውጉኣት ሒዘን ከላ። ስለዚ ኣዝዩ ከቢድ እዩ ነይሩ እቲ መጀመርያ ተወሰነ ግዜ። ገለ እቲ ቅድሚ ዓበደ እንድዩ እቲ ተሪፍካ ደሎ መስለኒ፣ ዓንተ ወልዒልካ ነበርካ። ኤናይ። ኤናይ። እቲ ምምጣጥ፣ ምምጣጥ፣ ምምጣጥ ተመጢጥናስ ኣብዚ በጺሕና። እዋ። ሕጂ እቲ ምምጣጥ፣ ጨርጨር ዓበደ ተጻዊትና ንሕና እየ ዝብለካ ዶ። እዛ ግዜ፣ ሓደ ሓደ ግዜ ነገራት ክትገልጽ ከለኻ ሕጽር ስለ ዝብል ድዩ ግዲ፣ ወይ ከዓ እቲ ኣቋራጭ ክኸውን ተባሂሉ፣ እዚ ሕንቅል ሕንቅሊተይ እዩ ነይሩ። እዚ ጭንጭርጭር ዓበደ እዩ። ጭርጭር ዓበደ ሰብካ ዓይንኻ ተዓሚትካ ድሕር ኣበይ ከም ዘለኻ ርኸበኒ ምባል ገለ እዩ። ግን ኣብቲ ኲናት ክነእትዎ ከለና ጭርጭር ዓበደ እንታይ ይመስል? ወይ ሕጂ ሓደ ቅድሚያ ሓንቲ ነገር ክገልጸልካሲ፣ ሓደ እንታይ ኢሉኒ፣ ጉዕዞ ካብ ናቕፋ ናብ ናቕፋ፣ እታ ርእስቲ ምስ ሃብክዋ ርእይዋ። እንታይ ማለትካ ኢሉኒ። ካብ ናቕፋ ተበጊስና፣ ከባቢ ኣስመራ በጺሕና፣ ናቕፋ ተመሊስና። ከመይ ጌርና ኢልኒ። ከተማታት ሓራ እናውፃና እሞ ከመይ ጌርካ ጉዕዞ ትብሎ? ክንደይ ስውኣትን ክንደይ ውግኣትን ኣብ ስንክልና ዝበፅሑን ኮይንና ከፊልና። ጉዕዞ ስለምንታይ ትብሎ ኢልኒ። ሕጂ እሱ ካብቶም ኮሚትድ ዝኾኑ ሓፋሽ ውድባትና እዩ። ማለት ማዕረ ተጋደልቲ ስታይ ዘለዎ እዩ፣ ውፉይ ኢልኒ። እምባእ ስማዕ፣ ጉዕዞ ክብሎ ከለኹ እኮ ነቲ ትሕዝቶ ኣየፍኮስክዎን። ትሕዝቶ ቦትኡ ኣሎ። እቲ ተጓዓዝናዮ ግን ካብ ናቕፋ ጀሚርና እዚ ኩሉ እናኸፈልና ከባቢ ኣስመራ በፂሕና እንደገና እናኸፈልና ናቕፋ ተመሊስና ማለት እዩ። እሞ እታ ስም ኣፍኪስካያ፣ ጉዕዞ ኢልካያ፣ ጉዕዞ ሰብ ከምኡ ይርድኦን እዩ ከምቲ ትሕዝትኡ ኢልኒ። ኣብዚ ከዓ ጭርጭር ዓበደ ክንብል ከለና፣ ሕንቅል ሕንቅልተይ ክንብል ከለና ከምቲ ትገለፅካዮ ጭርጭር ዓበደ ሓደ፣ ሕንቅል ሕንቅሊተይ ከዓ ክልተ ጌርካ ነቲ ቅዲ ኢና ንዛረብ ዘለና ወይ ነቲ ስልቲ ንጥቀመሉ እቲ ኣብ ውሽጢ እቲ ስትራቴጂ ሲ ስልትታት ትጥቀም ኢኻ። ነቲ ስልትታት ኢና ንብልና፣ ስትራቴጂ ኣይኮነን። ሕጂ እቲ ጥበብ ማለት እዩ። እንታይ ይብል፣ ኣነ ኩሉ ግዜ ሓንቲ ዝብል ኣለኒ፣ ብፍላይ ነዞም ተምሃሮ፣ "Surgery is an art and science" ኢለ ኩሉ ግዜ ስታይ ገብሮ። ሰርጀን እንድሕር ክትከውን ኮንካ ኣርቲስት ክትከውን ኣለካ። ምክንያቱ ከምቲ ኣርቲስት ሰኣላይ ወይ ቀባኣይ ብራሽ ኣድልዮ፣ እቲ ቀለም ኣድልዮ፣ ካልእ ኣድልዮ፣ ዋላ ወረቐት ድዩ እቲ ናይ ስእሊ ስታይ ዘድልዮ መሳርሒ ኣለዎ። እቲ ጥበብ ከዓ ኣለዎ፣ ኣብ ኣእምሮኡ ኣሎ። እዚ ክልቲኡ ገሪኡ ስታይ ይሰርሕ። ሰርጀን እንተኮይኑ ከዓ ከምኡ እዩ። ኣእዳው ኣለዎ፣ መሳርሒ ኣለዎ። እቲ ዝሰርሖ ከዓኒ ብፅፈት ክሰርሖ ኣለዎ፣ ብጥበብ ክሰርሖ ኣለዎ። ወዛል እንድሕር ኮይኑ ዕዉት ስራሕ ክሰርሕ ኣይክእልን እዩ። ሕጂ ኣርት ዝበሃል ወይ ጥበብ እዩ ሰርጀሪ። እቲ ሳይንስ ከዓኒ እቲ ዘይተርፍ ነገራት ምስኡ ዝኸይድ እዩ። ሕጂ ሰለስተ ተድመሮ ሰለስተ ሽዱሽተ እዩ። ኣብ ኣርትስ ግን ከምኡ ኣይኮነን። እታ ሰለስተ ተደምሮ ሰለስተ ሸውዓተ ተልካኒ እስከ መገርካ እንታይ ኢለካ ብፅባቐ ክትገልፃ ትኽእል ኢኻ። ስለዚ እንታይ ማለት እዩ? ጭርጭራ ዓበደ ክንብል ከለና ከም ዝነፍኩሶ ደለና ከይስምዕ፣ እቲ ጥበብ ኣብ ውሽጢ እቲ ውግኣት ዘሎ እዩ። እቲ ምሽኽኻዕ። ስምዓኒ፣ ሕጂ እቲ ሕንቅል ሕንቅሊተይ ሃንደበታዊ ነገር ትፍፅም። ሕንቅል ሕንቅልተይ ፍለጠለይ ማለት እዩ። ሰናዊተይ ሕጂ ፍለጠለይ ኢኻ ትብሎ ዘለኻ። ሕጂ ክሓስብ እዚ ደኾን ኸውን፣ እዚ ደኾን ኸውን፣ ከምዚ ኣብለካ ኣይኮነን ትብሎ። እዚ ሕጂ እቲ ሕንቅል ሕንቅሊተይ እዩ። ክብድ ስለ ዝብለካ መመላሹ። ሕጂ ሕንቅል ሕንቅልተይ ንምንታይ ኢልናዮ? ዝከረካ እንድሕር ኮይኑ ነታ መጀመርያ መጥቃዕቲ ናይ ፈንቅል እሳ ሕጂ ሕንቅል ሕንቅልተይ እያ ኮይናቶ ኢልና ምንፀላእ እውን ሃንደበት ኮይናቶ። ዘይትፍታሕ ኮይናቶ፣ ከባድ ኮይናቶ። እቲ ጭርጭር ዓበደኸ ኣብ ርእሲ ምድሪ ነበረ ወይ ኣብ ወደብ ነበረ ውግኣት፣ ኣብ ጎደናታት፣ ኣብ ፓላሶ ገለመታት ኣሽኪዕናዮ ናብኡ። ኣሸኻኻዕ እዩ። ምክንያቱ በዚ እናተፀበና በዚ ኣቲናዮ። ናብኡ ክመፅእ ከለካ በቲ ኣቲናዮ። ሕጂ እዚ ጭርጭር ዓበደ ኢልናስ ነቲ ስልቲ ኢና ሂብናዮ እምበሪ ጭርጭር ዓበደ ቆልዑ ዝፃወትዎ ገለ ኣይኮነን። ተኪኤ ተስፋይ እንታይ ይብሎ ዲክሸነሩ? ተኪኤ ተስፋይ ዳርጋ ከምኡ እዩ። ጭርጭር ዓበደ። ጭርጭር ዓበደ ብለስ ናይ ቆልዑ ፀወታ፣ ቆልዑ ዝፃወትዎ እዩ። ግን እቲ ጭርጭር ዓበደ ከምዚ ቻለንጅ ዘለዎ ከምኡ ገይሩ እዩ ስታይ ዝገብሮ። ዝንግዒት ዘለዎ፣ ዝንግዒት ዘለዎ፣ ዘለዎ ገለ ገይሩ እዩ ዝገልፆ። ኖ፣ ምሽካዕ ወረ ብላ እዩ። ምሽካዕ። ምሽካዕ ብላ እዩ። ኣሸኻኻዕ ኣይድብላ። ኣሸኻኻዕ። ኣሸኻኻዕ ኣይመስለን ድብላ፣ ኣሸኻኻዕ ብላ። ሕጂ ከምኡ እዩ ማለት እዩ። እዚ እንዳ 70 መቸም ጉድ ገይሩ በዚ ኣትዩ ውሽጢ ኣትዩ ብትግራይ ገይሩ እንደገና ከም ዝበልካዮ እቲ መንገዲ ዳርጋ ብፅፉፍ ብዙሕ ከሳራታት ዘይብሉ ድክሳ ኣትዩ ግንባር ድክሳ ኣቑምና ኣለና ማለት እዩ። ሕጂ እታ ናይ ሕክምና ዶ ክውዳእልካ? እታ ናይ ሕክምና ሕጂ ድግሳ ኮይኖም ዋግኡ ኣለዎ። ሕጂ ጸላእስ ሃታ ሃታ ኢሉ ምጽኡ ናብኡ። ልክዕ ከምቲ ናይ በዓል ደንጎሎ ጊንዳዕ ዝገበሮ ካብ ሓደ ካብ ሓደ ካብ ሓደ ኣምጽኡ ኣብኡ እውን ካብ እምባር ጊንዳዕ ኣምጽኡ ኣምጽኡ ክከላኸል እዩ ጀሚሩ። ምኽንያቱ ብኡ እንድሕር ገስጊስና ኣብ ኣፍ ደገ ኣስመራ ክንበጽሕ ኢና እንድሕር ሳይ ተደያልዩ ሃታ ሃታ ኢሉ ኣምጽኡ ግንባር ድግሳ ግዝያዊ ቆይሙ ማለት እዩ። ግንባር ድግሳ። ሰገነይቲ ኣይኮነን። ግንባር ድግሳ ኢሉ እታ መጀመርያ ንግዚኡ ጠጠው ድበለልና ማለት እዩ። እዩ ጸላኢ ከምጽእ ጀሚሩ ማለት እዩ። ሕጂ ተቐባሊ የድልዮም እዚኦም። እታ መጥባሕታ ድው ኣላ። ከባቢኦም ኣላ። ህጹጽ ነገራት እያ ክሰርሕ። ካብኡ ኸ ትኽ ኢሎም መንሽሙ ክኸዱ ድዮም? ጉዕዞኦም ክጅምሩ ንደጀን ኣይክእሉን እዮም። ሕጂ ነታ ናይ ኩደዋይባ ብህጹጽ ተላዒላ መንሽሙ ከም ትመጽእ ዓዲ ቀይሕ፣ ዓዲ ቀይሕ ተቐባሊት ኮይና ዓቕማ ድሩት እዩ ነይሩ። ግን ካልእ ምርጫ ኣይነበረን። ካብኡ ኣመጽያ ምስቶም ናይ ገጠር ሓኪም ሽዑ ዓድታት ክሕክሙ ኦረዲ ስታ ጌርና ነርና፣ ምሂርና ነርና። ኣብተን ዓድታት ናይ ጾሮና ናይ ሃዘሞ ነበራ ዓድታት ኹና ኣብ ገለገለ እውን ናይ ከባቢ ዓዲ ቀይሕ ነበራ ክንበጽሖ ንኽእል ቦታታት ተማሃሩ ነይሮም። ንኦም ወሲካ ሕክምና ተገይሩ። ሽዑ ወዲ ሽቓባ እዩ ነይሩ፣ ብርሃነ ወዲ ሽቓባ እዩ ነይሩ። እሱ እቲ ሓላፊ ናታ ነይሩ፣ ናታ ኣብ ጾሮና ነበረት። እሱ ጽቡቅ ገይሩ ወዲዎ። ነቲ ድሕሪ መስመር ነዊሕ ግዜ እዩ ጸኒሑ። እሱ ተመክሮ ናይ ምብራቕ ነይርዎ፣ ተመክሮ ናይ በዓል ፎሮ ገለመታት ኩሉ ነይርዎ። ከምኡ ተመክሮ ስለ ዝነበሮ እቲ ድሕሪ ምዝላቕሲ ነዊሕ ግዜ እዩ ሰሪሑ። ሕጂ ከመሓድሮ እውን ከመሓይሾ ቀልጢፉ ክሳ ክገብር እውን ዕድል ረኺብና ማለት እዩ። ተመክሮ ስለ ዝጸንሖ። ስለዚ ተቐባሊ ተሳገርና፣ ግን እቲ ጉዕዞ ስቲል ንምዕራብ እዩ ነይሩ። ሕጂ ሒዝና ኣለና። እንዳ 70 ክኸዱ ከሎ ዓድረሶ ንዕኡ ዝተክእ ሓይሊ መጺኡ ነይሩ። ናይ እንዳ መን እዩ? እወ፣ ሕጂ እቲ ስታይ እንድዩ ተመጢጡሲ እንዳ 85 ናብኡ ገጾም ቀሪቦም እዮም። እንዳ 70 ካብ ባጽዕ ኣብኡ መጺኦም እዮም። እንዳ 96 እውን ሓንቲ ብርጌድ ነይራ እያ፣ ምስ እንዳ 70 ኮይና ንባጽዕ ስታይ ዝገበረት ዝኣተወት። እዚኣተን ባጽዕ ምስ ተወደአ ናብኡ እየን መጺአን ማለት እዩ። ዓድረሶ እየን ደይበን። ስለዚ ብዓድረሶ መጥባሕታ እውን ናቶም ምስ እቲ እንዳ 70 ኣብኡ ነይሩ እዩ ቅድሚ 70 ምኻዳ። እንዳ 96፣ ክፍለ ሰራዊት 96 ሓላፊኣ መን እዩ ነይሩ? ሓደ ፍስሃ ወልደ ገብርኤል ነይሩ። ካልኣዩ እንዳ 96 መን ሽሙ ከይከውን፣ ተኽላይ ሃብተስላሴ ከይከውን። ምኽንያቱ ሓልሓልሲ ክልቲኦም ብሓንሳብ እዮም ነይሮም ዝከረኒ። ኣብታ ግዜ እቲኣ ግን ኣብታ ናይ ድሕሪ ባጽዕ ነበረ ላዕልን ታሕትን ግን ከመይ ነይሩ ይዘከርኩን። ግን ተኽላይ ሃብተስላሴ እውን ይቐጺሎ ብሓልሓል እዩ። ናይታ ናይ ሓልሓል ነበረ እሱ እዩ ነይሩ። ፍስሃየ ከዓኒ ኣብ ዓድርሶ እዩ መጺኡ ማለት እዩ። ሽዑስ ዓድርሶ እዩ ነይሩ። እቲ ኣነ እንዳ 70 ክኸዱ ከለዉስ ዓድርሶ ከም ነበረ ርግጸኛ እየ። እሳ እየ ዝፈልጣ። ጓሶት ተመሲሎም፣ ሓረስቶት ተመሲሎም፣ መሊቖም ካብ በዓል ቢዘን ከይተረፈ ጀሚርካ ኩሉ እዚ ዞባ ናይ ጽንዓ ደግለ እልፊ ወዲ ገባ፣ እልፊ ሓሳዊ፣ እልፊ ጃሱስ እዩ ዝመልኦ እዩ ነይሩ። ንገለ ዝግበር ዝነበረ ደብዳባት ኣብ ገለገለ ቦታታት እውን ጥርጣሬታት ኣለዎም። ንጹር ሓበሬታ እንተዘይረክብ ጸላኢ ትኽ ኢሉ መጺኡ ኣብ ሓደ ቦታ ብሓንሳብ ቦምባታት ከዝንብ ኣይምኽኣለን ንብሉ። ናይ ጀዋሱስ ናይ ወዲ ገባ ሳዕቤናት እዩ ነይሩ። ኣብ ኩሉ ጽሑፍካ፣ ኣብ ኩሉ ዝገበርናዮ ቃለ መጠይቕ ብዙሓት ተልዕሎም ሰባት ኣለዉ። ንኣብነት ኣብቲ ሕክምና ናይ በዓል ብርሃና ዕሊልና ነይርና፣ ናይ ዓሊ ሰይድ ዕሊልና፣ ናይ ብዙሓት ኮታ ናይ ዓሊ ብርሂም ዕሊልና፣ ብዙሓት ተጋደልቲ ብፍላይ ከዓ ቀጥታ ምስ ትገብረሎም ዝነበርካ ናይ ሕክምና ረድኤት ዘስካሕክሕ መወቃዕቲ ዝነበሮም ገለ። ትዝክሮምን ክሳብ ሕጂ ብኣስመራ ትረኽቦምን ገለ ብዙሕ ኣዕሊልና ኢና። ኣብ ጅግሳ ኣበይ ከለኻ ኢኻ መስዋእቲ ኣዚኻ ትፈትዎ ብጻይካ ሰሚዕካ? ሕጂ እዚ ዳሕራይ እንድዩ ዝመጽእ፣ ኣበይ መስለካ? ደቡብ ምስ ኮንኩ፣ ደቡብ ምስ ደየብኩ፣ ድሕሪኡስ ደቡብ እየ ኣሕሊፈ ሓንሳብ፣ ኣብኡ ምስ ደየብኩ ዳሕራይ ንመጾ ኢና። እንታይ ከመይ ጌርና ኣብኡ ደይብና፣ እንታይ ሒዝና ደይብና ዳሕራይ ንመጾ ኢና። ግን ደቡብ ከለኹ እዚ በዓል ዓዲ ቀይሕ ሰገነይቲ ክንመላለስ ከለና፣ ዳሕራይ እቲ ሕክምናታት ኣብኡ ክነድልድል ከለና ሽዑ እየ ሰሚዐ። እቲ መስዋእቱ ናይ ብሓቂ ሃንደበት እዩ ኮይኑና። ምክንያቱ ሕሰቦ፣ 68 ከባቢ እዩ ተሰሊፉ። 68። 68 ተሰሊፉ። ናጽነት ከኣ ገለ ኣዋርሕ እዩ ተሪፍዎ። ከምኡ ዝኣመሰለ ሓላፊ ምኩር፣ ምክንያቱ ሕሰቦ ምስ ኢብራሂም ዓፋ ካልኣይ እዩ ነይሩ ሓይልታት ከሎ። ድሕሪኡ ቦጠልታት ከሎ ምስኡ ነይሩ ምስ ኢብራሂም ዓፋ። ድሕሪኡ ተሳሒቡ ሓላፊ ሕክምና ኮይኑ፣ ድሕሪኡ ኣዛዚ ናይ ከቢድ ብረት ኮይኑ ምስ በዓል ኣውልያይ፣ ሕጂ ሜጀር ጀነራል፣ ድሕሪኡ ናይ ክፍለ ሰራዊት እንዳ 96 ድሕሪ እቲ ከቢድ ብረት። ስለዚ ብዙሕ ሓላፍነታትን ሓያል ተመክሮን እዩ ነይርዎ። ሕጂ ንቁሩብ ኣዋርሕ ክተርፋ ከሎ እዚ ኩሉ መሪር ግዜ ተቋቋዒሱሲ እታ ምስውኡ ኩሉ ሰብ እዩ ተሰሚዕዎ። ኣገባብ ኣስዋ። ኣገባብ መስዋእቱ ከዓኒ ዘሰንብደካ። ሽዑሲ ከምቲ ዘዕለሉን ዳሕራይ ብዛዕባ መስዋእቱስ ከመይ ገይሩ እዩ ተሰዊኡ ምስ በልክዎምሲ፣ ተኣኪቦምሲ ብዛዕባ እንታይ ሽሙ ዝዛረቡ ነይሮም። ብዛዕባ ኩነታት እንታይ ክገብሩ ገለ ከምኡ ክኸውን ኣለዎ። በዓል ስዉእ ሳሙኤል ቻይና፣ ቻይና ኮይኖም እዮም ስታይ ዝገብሩ ነይሮም። ሕጂ ኣየር መፅኤንሲ ዝምብያ ሃንደበት። ሃንደበት። ኣብኡ ሕጂ ሓበሬታ ረኺበን ድየን ካልእ ድየን፣ ንእሽቶ ቴንዳ ነይራ ናይ ኦፐሬተር ናቱ ዝነበርዋ። መፅኤን ዘንብየን ዘንብየን ኣብኣ ድርብያ። ኣብታ እንታይ ሽሙ? ኣብታ ቴንዳ። ዋይ ደቀይ ኢሉ ወፅእ ካብታ ኮፍ ኢልዋ ነበረ። ኣብኦም ኣይኮነትን ወዲቓ። ኣብቲ ስግር እያ ወዲቓ። ግን እሱ ሂም ምሰለ ዋይ ደቀይ ኢሉ እቶም ኦፐሬተራት ኣብኡ ስለ ዝነበረ ነጢሩ ወፂኦም ዝብልዎ። ዋይ ደቀይ ኢሉ ወፂኡ። ሕጂ ሓደ ዓቢ ጅላድ መፂኡ ሃሪምዎ። ብኣ ኸዓ ተሰዊኡ። ኣንታ ኤሪትራዊ ጸበባ መርሃዊ የብሉን ኣበሳ።